ንጉሆ ብባዶ ከብዲ ማይለሚን ምስታይ ንኣካልሆም ካብ ውሽጢ ዘጽሪ ተኣምራዊ ፈውሲ ድዩ ወይስ ንሽፋን ስንሆም ብስቕታ ዝበልዕ ሓደገኛ ኣሲድ? ብዙሓት ሰባት ንማይሎሚን ከም ምንጭ ቫይታሚን ሲን ንምቕናስ ክብደትን ከም ቀንዲ ፍታሕን ይርእይዎ። እንተኾነ ግን ሎሚ ንጥቀመሉ መገድን ጊዜን እንተዘይተስተኻኺሉ ንጥዕና ዝሓሰብኩምዎ ነገር ናብ ከቢድ ምሕኻኽ ስንን ከምኡ እውን ሕርቃን ጨጎራ ክቕየር ከም ዝኽእል ትፈልጡ ዶ? ስለዚ ኣብ ናይ ሎሚ ትምህርትና ማይሎሚን መዓልታዊ ምስታይ ኣብ ኣካልኩም ዘምጽኦ 5 ዘደንቑ ናይ ጥዕና ለውጥታት ንሽፋን ስንኹም ከይጎደእኩም ሎሚ ትጥቀሙሉ ሓደ ሚስጥር ሜላ ከምኡ እውን 90% ሰብ ዝጋገዮ ረብሕኡ ናብ ጉድኣት ዝቕየረሉ ሓደገኛ ናይ ኣዳላለዋ ጌጋ ብዝርዝር ክንርኢ ኢና። ነዚ ሓበሬታ እዚ እንተዘይፈለጥኩም ንጥዕናኹም ኢልኩም እትገብርዎ ልምዲ ከይፈለጥኩም ጽባቐ ስንኹምን ጥዕና ከብድኹምን የጥፍኦ ይኸውን። ኩሉ ግዜ ንጥዕናኹም ቀዳምነት እትህቡ ሕያዋይ ልቢ ዘለኩምን እንተኾንኩም ነዚ ቪድዮ ላይክ ብምግባር ጀምሩ። ምክንያቱ እቲ ላይክ እዚ ትምህርቲ ናብ ብዙሓት በፂሑ ጥዕንኦም ክሕልዎ ዓብይ ግደ ክህልዎ እዩ። ናብቲ ዝርዝር ቅድሚ ምእታውና ግን ሓደ ነገር ክሓተኩም። ንስኹም ማይሎሚን ክትሰትዩ ከለኹም ብውዑይ ማይ ድዩ ወይስ ብዝሑል? ሕጂ ምርጫኹም ኣብ ኮሜንት ጻሓፉለይ። ስለምንታይ ከም ዝሓተትኩም ኣብ መወዳእታ ቪድዮ ክትርድእዎ ከለኹም ብርግጽ ክትድነቑ ኢኹም። ምክንያቱ እቲ ሙቕማይ ኣብ ውሽጢ ዘሎ ቫይታሚን ሙሉእ ብሙሉእ ከጥፍኦ ወይ ከትርፎ ይኽእል እዩ። ነዚ ቻናል ሓድሽ እንትኾንኩም እዚ ስኒት ክሊኒክ እዩ። ኣብ ዩቲዩብ ብዛዕባ ጥዕንኦም ክፈልጡ ደልዮም ካብ ዝመፁ ውሕዳት መስተውዕልቲ ሰባት ሓደ ስለ ዝኾንኩም ሰብስክራይብ ብምግባር ስድራቤት ኩኑ። ብነቕርቦም ናይ ጥዕና ትምህርትታት ናይ ገዛ ርእስኹምን ናይ ስድራቤትኹምን ጥዕና ሓልው። ማይሎሚን ከም ቀሊል ናይ ንጉሆ ልምዲ ንወለዶታት ክስራሓሉ ጸኒሑ እዩ። መብዛሕትኡ ግዜ ብወለዲ ብባህላዊ ፈወስቲ ከምኡ እውን ብሰብ ሞያ ጥዕና ንኣካል ንምንቃሕ ከም መምርሒ ይምከር እዩ። ኣብ ታሪክ ሎሚን ዋጋ ዝወሃቦ ከም ተኣምራዊ መጽረይ ወይ ዲቶክስ ዘይኮነስ ምስ ማይ ተበጽቢጹ ወይ ምስ ምግቢ ብውሕድ ጥቕሚ ዝውዕል ዘነቓቕሕን ምሕቓቕ ምግቢ ዝድግፍን ፍረ ተገይሩ ነይሩ። ኣብ ዘመናዊ ናይ ጥዕና ባህሊ ግን ማይሎሚን ናይ መዓልታዊ ናይ ኣካልና መጽረይ ስርዓት ተቐይሩ ኣሎ። መብዛሕትኡ ግዜ ንጉሆ ብባዶ ከብዲ ብበዝሒ ይስተ። እዚ ድማ ንጸላም ከብዲ የጽሪ፣ ስብሒ የነድድ ወይ ናይ ኣካል ኣሲዳምነት ይቕንስ ብዝብል እምነት እዩ። እዚ ዘመናዊ ትርጉም እዚ ንናይ ሰብ ፊዚዮሎጂ ይኹን ናይ ሎሚ ሓቂ ረብሓታት ብዝተጋገየ መንገዲ ዝተረዳእናዮ እዩ። እዚ ቀሊል ልምዲ ድማ ኣጠቓቕምኡ እንተዘይተሓልዩ ናብ ጎዳኢ ተግባር ክቕየር ይኽእል እዩ። ብዙሕ ሰብ ካብ ድቃሱ ክትስቕ ከሎ ብለይቲ ብዝፍጠር ሕፅረት ፈሳሲ ብትሑት ጽሬት ድቃስን ብዝደንጎየ ናይ ንጉሆ ምሕቓቕ ምግብን ምኽንያት ናይ ኣካል ምዝሓል፣ ስምዒት ድኻም፣ ድርቀት ከብዲ ወይ ናይ ኣእምሮ ድንዛዘ የጋጥሞ። ክንድቅስ ከለና ኣካልና ብባህሪኡ ፍጥነቱ ይቕንስ እዩ። ስለዚ ናይ ምሕቓቕ ምግቢ ስርዓትና ብሓይሊ ምንቃሕ ዘይኮነስ ብህድእ ዝበለ ዳግም ምንቃሕ እዩ ዘድሊ። ማይሎሚን ንፈሳሲ ምስ ዝተነቓቕሑ ናይ ስምዒት ህዋሳት ስለ ዘተሓሓዞ ጠቃሚ ይመስለና። እዚ ድማ ምፍራይ እንጥፍጣፍ ፈሳሲ ጨጎራን ምንቅስቓስ ማዓንጣናን ይነቓቕሖ። ይኹን እምበር ማይሎሚን ብፍላይ ስኒ ወይ ጨጎሮኦም ተኣፋፊ ኣብ ዝኾኑ ሰባት ከም ደገፍ ናይ ፈሳሲ ምትካእ መንገዲ ዘይኮነስ ከም መድሃኒት መጽረይ ተገይሩ ክውሰድ ከሎ ጸገማት ይፈጥሩ። ናይሎሚን ናይ ሓቂ ረብሓታት ክንርኢ ከለና ናይ ማይሎሚን ቀንዲ ረብሓ ዘመንጭዎ ካብ ባዕሉ ካብ ሎሚን ዘይኮነስ ኣብ ኣካል ፈሳሲ ካብ ምትካእ ወይ ሃይድሬሽን እዩ። እዚ ድማ ድሕሪ ድቃስ ንዋሕዚ ደም ንምድጋፍ ምሕቓቕ ምግቢ ናይ ሜታቦሊዝም መስራሓት ዳግም ንምንቕቃሕ ይሕግዝ። ሎሚን ምውሳኽ ድማ ንጣዕምን ንናይ ምሕቓቕ ምግቢ ስምዒታትን ብምንቃሕ እዚ ውፅኢት እዚ ከጎልብት ይገብር። እዚ ድማ ኣካል ካብ ዕረፍቲ ናብ ምንቅስቓስ ብቐሊሉ ንኽሰጋገር ይሕግዝ። ማይሎሚን ምፍራይ እንጥፍጣፍ ብምውሳኽ ኣሲድ ጨጎራ ንኽፍኖ ብህዱእ ኩነታት ብምንቕቃሕን ናይ ምሕቓቕ ምግቢ ምንቃሕ ይድግፍ። እዚ ድማ ናይ ምግቢ ድሌት ንምስትኽኻልን ድሕሪ ቁርሲ ዝስምዐና ናይ ከቢድነት ስምዒት ንምንካይን ይሕግዝ። ገለ ሰባት ንጉሆ ማይሎሚን ክሰትዩ ከለዉ ስሩዕ ምንቅስቓስ ማዓንጣ ዝህልዎም ነዚ እዩ። ሎሚን ብተወሳኺ ንጽረ ኦክሲዳንት ምክልኻል ንናይ ሕማም ምክልኻል ዓቕሚ ዝሕግዙ ቫይታሚን ሲን ፍሎቮናይድስ ይቐርብ። ኣብ ማይሎሚን ዘሎ ዓቕን ቫይታሚን ሲ ማእኸላይ እኳ እንተኾነ ብቐጻሊ ምውሳድ ንጠቕላላ ናይ ኣመጋግባ ሚዛን ኣበርክቶ ይገብር። ካልእ ዝረአ ረብሓ ድማ ናይ ኣእምሮ ብሩህነትን ምንቕሓን ኮይኑ እዚ ድማ ብቐንዲ ዘመንጭዎ ብምኽንያት ፈሳሲ ምትካእ ብምንቃሕ ስምዒታዊ ህዋሳትን ብባዕሉ ብልምድን እዩ። ርግእ ዝበለ ቀጻሊ ናይ ንጉሆ ልምዲ ምህላው ንስርዓተ ነርቭና ናይ ድልውነት ምልክት ብምሃብ ምስ ወጥሪ ዝተሓዘ ምድንጓይ ምሕቓቕ ምግቢ ንምንካይ ይሕግዝ። ማይሎሚን ብተወሳኺ ብፍላይ ቅድሚ ምግቢ ክውሰድ ከሎ ዋሕዚ ሓሙትን ምሕቓቕ ስብሕን ክድግፍ ይኽእል እዩ።
እዚ ድማ ኣካል ዝምግቦ ስብሒ ብብቕዓት ንክወሃድ ይሕግዝ። እዚ ጽልዋ እዚ ብርጉእ ኩነታት ይድግፍ እምበር ኣብ ኢንተርኔት ብሰፊሑ ከም ዝውረ ስብሒ ብከቢድ ዘንድድ ወይ ዘጽራ ኣይኮነን። ውሕስ ዝኾነ ናይ ኣጠቓቕማ መምርሕታት ክንርኢ ከለና ማይለሚን ብጣዕሚ ተመራፂ ዝኸውን ለበጥ ወይ ድማ ልህብ ዝበለ ወይ ብናይ ክፍሊ ሙቐት ዘለዎ ማይ ክዳሎ ከሎ እዩ። እዚ ድማ ካብ ዝውሕል ማይ ንላዕሊ ንስርዓተ ምሕቃቕ ምግቢ ምቹው እዩ። ሒደት ጥረ ናይ ሎሚን ጽማቕ እኹል እዩ። ነቲ ጽማቕ ምብዛሕ ረብሑ ኣይውስኾን እዩ። ብኣንጻሩ ሕርቃን ናይ ምፍጣር ስግኣት ይውስኽ። ምስ ስኒ ዘለዎ ምትሓዝ ንምንካይ ማይለሚን ብነዊሕ መምጠጢ ወይ ድማ ስትሮ ምጥቃም ይምከር። ድሕሪ ምስታይኹም ኣፍኹም ብጽሩይ ማይ ምጉጽጓጽ ናይቲ ኣሲድ ጽልዋ ንምንካይ ይሕግዝ። ከምኡ እውን ናይ ስኒ መኸልኸሊ ኢናምል ንኸይልሕልሕ ሎሚን ድሕሪ ምስታይኹም ስንኹም ቅድሚ ምብራሽኩም ወይ ድማ ምሕጻብኩም እንተወሓደ 30 ደቂቕ ምጽባይ ኣገዳሲ እዩ። ንግሆ ሓደ ብርጭቆ ምስታይ እኹል እዩ። ማይ ሎሚን ንቁርሲ ከሰንዮ እምበር ክትክኦ የብሉን። ከምኡ እውን ሙሉእ መዓልቲ ብቐጻሊ ምስታይ ይምከርን። ስጋኣታትን ጎናዊ ጉድኣታትን ክንርኢ ከለና ምስ ማይ ሎሚን ተተሓሒዞም ዘሎ ቀንዲ ስጋኣት ናይ ስኒ መከላኸሊ ምሕኻኽ እዩ። ምክንያቱ ናይ ሎሚን ጽማቕ ልዑል ኣሲዳምነት ኣለዎ። ብተደጋጋሚ ንኣሲድ ምቅላዕ ንስኒ የዳኽሞ። እዚ ድማ ንስኒ ምሕኻኽ ሕብሪ ንምቕያር ንስኒ ምብስባስ የቃልዕ። ብፍላይ ማይ ሎሚን ፀኒሕካ ምስታይ ወይ ምክልኻል ከይገበርካ መዓልታዊ ምስታይ ጉድኣቱ የጋድዶ። ማይ ሎሚን ንመንደቕ ጨጎራ ከቆጥዖ ይኽእል እዩ። ብፍላይ ምምላስ ኣሲድ ወይ ድማ ኣሲድ ሪፍሌክስ ሕርቃን ጨጎራ ወይ ቁዝለት ጨጎራ ኣብ ዘለዎም ሰባት ተኣፈፍቲ ኣብ ዝኾኑ ውልቀ ሰባት ብባዶ ከብዲ ምስታይ ቃሓር ወይ ዕግርግር ከለዓዕል ይኽእል እዩ። ኣብ ገለ ሰባት ድማ ሽንቲ ምብዛሕ ከስዕብ ስለ ዝኽእል ሙሉእ መዓልቲ እኹል ማይ እንተዘይሰቲኹም ንምዝሓል ኣካል ምኽንያት ክኸውን ይኽእል እዩ። ሎሚን ብተወሳኺ ነዚ ተቃላዕቲ ኣብ ዝኾኑ ሰባት ናይ ኣፍ ቁስሊ ወይ ናይ ከንፈር ሕርቃን ከለዓል ይኽእል እዩ። ምልክታት ክረኣዩ ከለዉ ሕርቃን ስኒ፣ ናይ ጎሮሮ ወይ ናይ ጨጎራ ምቅጻል፣ ዓቐን ሎሚን ምንካይ ወይ ምጥቃም ምቁራጽ የድሊ። ኣብ ባህላዊ ኣጠቓቕማ ሎሚን ምስ ማይ ተበጽቢጹ ብልክዕን ብዓቐንን ከምኡውን ምስ ምግቢ እምበር ከም ሓይሊ መጽረዪ ኣይረኣየን ነይሩ። ዘመናዊ መጽናዕትታት እውን ናይ ሎሚን ናይ ኣመጋግባ ናይ ምሕቃቕ ምግቢ ረብሓታት ከረጋግጹ ከለዉ ብተደጋጋሚ ንኣሲድ ብምቅላዕ ዘምጽእ ምሕኻኽ ስኒ እውን መዝጊቦም እዮም። ናይ ጥንቲ ይኹን ናይ ዘመንና ሳይንስ ዝስማዓምዐሉ ማይ ሎሚን ጥዕና ዝድግፍ ብርጉእ ኩነታት እምበር ካብ ዓቐን ንላዕሊ ክውሰድ ከሎ ከም ዘይኮነ እዩ። ማይ ሎሚን ዘምህረና ቀለልቲ ልምድታት ብምስትውዓልን ብልክዕን ክውሰድ ከሎ ዓብዪ ሓይሊ ከም ዘለዎ እዩ። ብጥበብ ክንጥቀመሉ ከለና ንምትካእ ፈሳስን ንምሕቃቕ ምግብን ንናይ ንግሆ ምንቃሕን ደገፍ ይህብ። እንተኾነ ግን ብዘይ ገደብ ወይ ብዘይ ግንዛበ ክንጥቀመሉ ከለና ንስኒ ክጎድእ ንምሕቃቕ ምግቢ ክርብሽ ይኽእል እዩ። ናይ ሓቂ ናይ ንግሆ ጥዕና ዝመጽእ ንኣካልና ብምስማዕ ተኣፋፍነቱ እውቅና ብምሃብን ቁልጡፍ ፍታሕ ካብ ምጉያይ ካብዚ ንላዕሊ ንነዊሕ ግዜ ጥዕና ዝጠቕሙ ልምድታት ብምምራጽ እዩ።